ሰላም ቅዱሳን ህዋት ስመይ ለአከ ገብረ መድህን ይባላል ካብ ኖርዌይ በርገን መጽየ ኣብ ከተማ ሽወደን ኣለኹ ምራቅ መበል ሳልሳይ ዙርያ ባይብል ትምህርቲ ኬብሮን ንምልኻዊ ኢንተርናሽናል ሃዋርያዊ ትምህርቲ መጽ ኣለኹ ኣብዚ ትምህርቲ ናይ ፀጋ ትምህርቲ ዝተማሃርኮ ዝተረፈለይ ዓብዪ ነገር ክዛርብ ክፈቱ ምስክርነት ነብሳት ሓምፅ ስለ ዝብል ክብሪ ንጎይታና ኣብ ዝደብፅሓኒ ጎይታ ካብ ዝቕበል ክልተ ዓመት የገረ እቲ ትኽክለኛ ናይ መስመር እቲ ወንጌል ዝደልዮ እቲ ክርስቶስ ዝደልዮ ትምህርቲ ዝረኽብዎ ግን ኣብዚ ናይ ፀጋ ትምህርቲ ናይ ሃዋርያ ነሽን ተኸታቲለ ኣብዚ ዝተረፈለይ ነገር ኣብ ህወተይ ዝሃነፀኒ ኣብ ኩሉ ጉዕዘይ ፀጋ ኣምላኽ በዚሕለይ መንፈሳዊ ዕብት ዝብል ትምህርቲ ብጣዕሚ ንዓይ ብማሽን ክሓልፍ ኣብ መንፈሳዊ ነገር ኣብ ህወተይ ምስ ኩሉ ከባቢ ፀጋ ትምህርቲ ማለት እታ ክርስቶስ ዝደልያ ተማእዛዝነት መቕሉልነት ትሕትና ምእዛዝ እዩ ካብ ነብስኻ ጀሚርካ ማለት እዩ እዚ እዩ ወንጌል ኣዝ በሪህለይ ሃዋርያ ነሽም ንወንጌል ክሳብ 27 ዓመት ደድሕርያ እናሰዓበ ናብታ ትክክል መስመር ሓሳብ እግዚኣብሄር በፂሑ ስለ ዝመሃረና ብትኽክል በዚ ትምህርቲ እዚ ንክርስቶስ ኣርእኒ ንመፅሓፍ ቅዱስ ብዙሓት ክምህሩ ይኽእሉ እዮም ሃይማኖታዮም ክምህሩ ይኽእሉ እዮም ቴዎሎጂያትዮም ክምሃሩ ይኽእሉ እዮም መፅሓፍ ቅዱስ ግን ንክርስቶስ እንተዘይረኺብካሉ ሂወት እንተዘይረኺብካሉ ዋላ ሓንቲ ትርጉም እየ መፅሓፍ ቅዱስ መካፍእ ክኸውን ይኽእል እዩ ንፍዓ መፅሓፍ ቅዱስ ብዝኾነ ነገር ክኸውን ይኽእል መፅሓፍ ቅዱስ ካብኡ ክርስቶስ ረኺብካ ዩዶ እዩ ከምቲ ክርስቶስ ዝበሎ እዘን መፅሓፍ ትገላብጦን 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 ኣለኹም ኩለን ግን ብዛዕባ የን ዝዛረባ ስለዝብል ሃዋርያ ነሽም ዝተዋህቦ ፀጋ ናይ ኣምላኽ ብትኽክል ንክርስቶስ ኣርእኒ ካብኡ ዝተረፈለይ ነገር እንተልዩ ከዓ ህዝበይ ከፍቅር ገርኒ ብህዝበይ ክሓስብ ብትኽክል ብህዝበይ እትኽክል ወንጌል እተተረዲእካ ብዛዕባ ህዝብኻ ብፍቕሪ ክትሓስብ ይገብረካ ማለት እዩ ብማዕረ ብሙሉእ እቲ ሕብረተሰብ ብሙሉእ እቲ ታሪክ ህዝቢ ክትሓስብ ይገብረካ ክብርና ኣምላኽ ነዚ ዕድል ዝገበረኒ እግዚኣብሔር ስለ ዘፍቅረኒ ነዛ መስመ እዚኣ ትሒዝኒኣሎ ካብ ሰንከልከላ ድሒንኒኣሎ ኣብ ወንጌል ተተኺሉ ኣሎ ካብዛ ወንጌል እዚኣ ናቕ ከብለን ዝኽእል ምንም ከምዘየለ ፀጋ ኣምላኽ ይኣምኖ እየ ፀጋ ትምህርቲ ረኺበ እዮ ብጣዕሚ ፀጋ ትምህርቲ ማለት እግዚኣብሔር ንዓና ብዝኾነ ፃዓርና ብዝኾነ ሞያና ኣይኮነን ስሒብና እንታይ ደኣ ብፀጉ ቅድሚ ምስራት ዓለም ዝሓሰቦ እዩ ምስ ህዝቡ ኣፍቂሩ ዕርቂ ክገብር ስለ ዝሓሰበ ንክርስቶስ ወዲ ይኽዎ ክርስቶስ ማለት ቃል እዩ ነቲ ቃል ካ ብመፅሓፍ ቅዱስ ተማሂርካ እንተዘይተረዲእካ ናይ ዘለኣለማዊ ድሕነት ንክትረክብን ብቅድስና ክትነብርን ኣይትኽእልን ኢኻ በዚ ግዜ እዚ ከመሓላልፎ ዘለኒ ዝኾነ ኣማኒ ክምሃር ኣለዎ ክፈልጥ ኣለዎ እታ ፍልጠት እንታይ ዝብል ትቓል ኣምላኽ እቲ ሓቂ ፍለጥዋ እቲ ሓቂ ድማሓራ ክተውፅኣኩም እያ ስለ ዝብል ሓቂ ክትፈልጥ ስሩዕ ዝኾነ ናይ ባይብል ትምህርቲ ክትከታተሉ በዚ ዕድመኩም ንኩሉ መንእሰይ ኣብ ዘመንና ፋሕ ኢልና ዘለና መንእሰያትና ሽግር ዘጋጥም ዘሎ እቲ ሓቂ ወንጌል ሂወት እዩ ሰላማ ይሂበኩም ኣለኹ ሰላማ እዩ ዝበኩም ድማ ዓለም ትበኩም ኣይኮነን እዩ ስሙ ይባረኽ ጎይታ እሰላም እዚ ኣብ ውሽጢኻ እዩ ተስተማቕሮ እናሓየልካ ክትሕይል ብፀጉ እናበርትዕኻ ክትብርትዕ ዝገብረካ ክብርና ኣምላኽ ነዚ ትምህርቲ ዝረኽብኮ እዚኣ እላበወኩም እዚ ትምህርቲ እዚ ከይሓልፈኩም ተኸታተሉ ሃዋርያ ነሽም ኣብ ትምህርቱ ምቕሉል ትሑት ኮይኑ ረኺበ እዮም ብሓቂ ዘደንቐኒ እዩ ማለት እዩ ቀጥ ክብል ገይርኒ ትምህርቲ ኣዝዩ መቕሉል ብጣዕሚ በዚ ትምህርቲ ዝተማሪኸ ሃዋርያ ነሽም ኣብ ትምህርቱ መፅሓፍ ቅዱስ ካብ ኣውፅኢ ንክርስቶስ ኢሉ ናብ ኣእምሮካ እዩ ዘእትወልካ ማለት እዩ መፅሓፍ ቅዱስ ክገላብጦ ክትሽምቦ ትኽእል ኢኻ ክርስቶስ ተዘይረኺብካ እዩ እንድሕር ተ ደኣ ክርስቶስ ከምቲ መሲልዎ ዝነበረ ናብ ምልኣት ክርስቶስ ዕበይ እዩ ዝብል ትቓል ናብኡ ክትዓቢ ተዘይክኢልካ ዋላ ሓንቲ መፅሓፍ ቅዱስ ስዲ ንባባ ምካለካ ማለት እዩ ጋዜጣ ከምዘንበርካ እዩ ስለዚ ተጠቐምሉ እዚ መቕሉል ሓዉና ንእሽተይ ኣብ ዕድሚ እዩ እግዚኣብሄር ይጥቀመሉ ዘሎ እዩ እግዚኣብሄር ይባርኽኩም ሃዋርያ ነሽም እግዚኣብሄር ዘመንካ ይባርኽ ተማሂርና ዝተማቒርና ዊ ላቭ ዩ ሶ ማች ሂወትካ ዝልውጥ ናብ ክርስቶስ ዘጠምት ኣብ ሚዮቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ
بخلط مجدي تمرتي كتكتاتولو تخلو اتقدم معي بمجد ايميل ناب kewronministryschool@gmail.com نايمم حاد ليتكم مثل أكم بدم سنت صحفون استدالوا تمرتي ناب إيميلكم يسددلكم اتيكال اي بمجد دعرقز kewronministry.com@home بممزقاب كتمهارو تخلو نزبالة صحابيتا اب سكرين زلو تليفونات دولو لنا مزي أقل قلوت استباركم مو حابيركم بمدقات مزي أقل قلوت كتعيو مالت partnership كتكونوا اتدليو اب kewronpartnership@gmail.com صحافلنا ويكا بزن تليفونات توكسونا بحواري حنشيم تداليو زلقاء فيديوتات بأقو متان كمتساكم نزاك اياح ساندو وي نزا دول تقوقو